ገዲፍካና ክትከይድ ኢኻ ማለት እዩ። ቆልዑ ጠርኒፍኪ ከም ኣቦን ከም ኣደን ኮንኪ ከተመሓድርዮም ጸኒሕ፣ ሓቀይ ዶ? በዝስ ኣይትሰከፍ። ብተደጋጋሚ ነብሰይ ክረኽበኒ ምስ ሓተተኒ፣ ምስ ኣቕበጽክዎ ግን ኣብ ኮልኮል ደርቢኒ ከይዱ። ስለዚ ንስኺ ከኣ ከምኡ ከይገብረኪ ተጠንቀቒ። ቴሌፎን ምቕባል ኣቢኻኒ፣ በይኑ መጽየ ስኢነካ። ኣበይ ዲኻ ዘለኻ? እወ፣ ብስራሕ ካብ ኣስመራ ውጽእ ኢለ ተንቀሳቒሰ ኣለኹ። እንታይ ዘይነገርካኒ? እዚ ኩሉ ክብለልካ ቀንየ? ምሽ ቅበጽ። ንዓይ ዝመስለኒ ሰብ ሒዘ እየ ሓራይ። ተማዕጺቡ። ስምዕኒ፣ ደጊሞም ተላሃይዋስ ዘላ መስላ ትብላ ዓባይ። ትማሊ ኣብ ኤክስፖ ምስ ሓንቲ ዶና መኪና ዓሺጉ ክጨርም ርእዮም። ንሃና ዓርኪ ወይ ኣፍቃሪ ወይ እውን ንዓ ኣተሓሳስባኣ ክቕይር ዝኽእል ሰብኣይ ክተምጻላ። እቲ ግዱስ ሰብ ንውሽጡን ትፈልጦ ከኣ ብጣዕሚ ቀሊል እዩ። ብዝኾነ ምሳኺ ሻሂ ክሰቲ ኣፍቂድክለይ? ጃምቦ ምስ ሃና ተላልዩ ኩሉ እቲ ጉዳይ ወዲእዎ ኣሎ። ኣነ እቲ ዝኣክል ኢንፎርሜሽን ሓበሬታ ኣኪበ ክነግረኩም እየ። ጽቡቕ። እንታይ ድዩ መሲልካ ጃምቦ? ሃና ዝተወደነቶ ይኣክል። ሕጂ ክትከሓስ ጥራሕ እዩ ዘለዋ። ወላ ነዛ ሓንቲ ደቂቕ ገጽካ ተረኣኹ ኢለ እኮ እየ ኣብ ገዛኹም ክሳዕ ትመጽእ ክዕልል ጸኒሐ። ገጸይ ደኣ እዛ ክትርእይኒ ትፈልጥኒ እንዲኺ። እቲ ናይ ፕሮሰስ ጉዳይ እኮ እዩ ጀሚሩላ ዘሎ። ድሕሪ ወርሒ መብራት ሓፍተይ ምሳና የላን። ናብ ኣሜሪካ። በሊ ብፍቕሪ ማሚቖም ብውላድ ማእኪሎም ካይርእኒ። ኣሜን። ንኹላትና ማሜ። መኣዛ ጓለይ ከኣ እዛ ናይ ፍቕርን ሓዳርን ምረቓን እንድሕር ኮይና ጥቕልል ኣቢልኪ ባዕልኺ ኢኺ ትወስድያ። ኣነ ኣይኮንኩን ሓሳዊ ማእዚ። እቲ ሒዝክዮ ዘለኺ ሰብ እሱ እዩ ሓሳዊ። ኣታ ኺደለይ። ማእዚ፣ ሓንቲ መዓልቲ ደኣ ውሽእተይ እኮ ክዕወተልኪ እየ። ክበልዓኪ እየ። እንታይ ግድኺ? ሄሎ ማማ። ሄሎ ምሕጽን ወደይ፣ ደይ ኣቦኻ ጌርካ ዶ ኔርካ? እወ፣ ቅድሚ ርብዒ ሰዓት ብሚኒባስ ገይሮም ንኤርፖርት ከይዶም ኣለዉ። ድሕሪ 2 ሰዓት ከባቢ ከኣ ንናይሮቢ በረራ ክገብሩ እዮም። እሞ ፋኒኻዮ ዶ? ኖ። ስጋዕ እታ ሚኒባስ ዝኣቱ ብሓንሳእ ነይርና። ሕጂ እኮ ኢና ተፈላሊና። ናይሮቢ ምስ ኣተኹ ከኣ ቴሌፎን ክድውል እየ ኢሉ ኣሎ። ሕራይ፣ ሕራይ ዝወደይ። ስራሕካ ከ ተመሊስካ? ኖ፣ ኖ፣ ሕጂ እንደ ካብ ሚኒስትሪ ትምህርቲ እንዳወጻኹ እኮ ኢኺ ትድውልለይ ዘለኺ። ብሕጂ እየ ስራሕ ክኣቱ። ሕራይ ዝወደይ። በል ወፊርካ ብሰላም እቶ። ሕራይ፣ ሕራይ ማማ። ቻው፣ ቻው፣ ቻው። ሄሎ፣ መን ክብል? መን ክብል? ሞባይልኪ ሽም ደዋል ጽሒፋ ኣይትኽእልን ድያ? ውይ፣ ሶሪ፣ ኣይመዝገብኳን ይመስለኒ። መን ክብል? ዋይ፣ መን ክብል? ስጋ ሕጂ መን ክብል ትብሊ ኣለኺ? ወይስ ናይ ድምፂ ሰብ ምፍላይ ፀገም ኣለኪ? ብዝኾነ ጃምቦ በሃል። ጃምቦ፣ ጃምቦ። ኦኬ፣ ጃምቦ። ዘኪረካ። እቲ ዝኸበረ ንብረት። ሕጂ ተወሓሒጥና። ከመይ ኣለና? ጽቡቕ፣ ኣምላኽ ይመስገን። ካበይ ደኣ ረኺብካዮ ሞባይለይ? መን ሂብካ? ደላዪ ስለ ዝኾንኩ ሪሰርች ገይረ ረኺበያ። ገሪምኪ ምሽ? ሃና፣ ንዓኺ ፈለጥትኺ ብዙሓት ስለ ዝኾኑ፣ ቁጽሪ ሞባይለይን ሽመይን ክትፈልጥኒ ትኽእሊ ኢኺ። ኣነ ግን ንዓኺ ንምርካብ 9 ወርሒ ሙሉእ፣ ቁጽሪ ሞባይልኪ ንምድላይ 3 ወርሒ ሙሉእ ኮለል ኢለ። እዋ! ዓመት ሙሉእ ከኣ? ማይ ዕንቁ ወይ ወርቂ ኢኻ ትደሊ ነይርካ ማለት እዩ። ዓመት ሙሉእ ንዓይ ትደሊ ነይርካ? እዋ፣ እዚ ኩሉ ግን ንምንታይ ተደልዩ? ነዛ ህይወተይ ተመሓድር ንግስቲ ልበይ ደልየ። ስለዚ ነዛ ንግስቲ ልብኻ ምድላይ ከኣ ሓያል ጻዕሪ ከም ዝሓትት ትፈልጢ ኢኺ። እዋ፣ ክትዛረብ መዓት ኢኻ። ኣርቲስት ኢኻ መስለኒ። ደሓን ብዛዕባ መንነተይ ንምፍላጥ ሎማዓንቲ ሰዓት 5 ኣብ ኤክስፖ ንራኸብ። እዋይ፣ ሶሪ፣ ሎማዓንቲ እኳ ክንደየናይ ከይጥዕመኒ መደብ ኣላትኒ። ዋላ ካልእ መዓልቲ ደይ ንገብሮ እሞ። እታ ዝመደብክያ መዓልቲ ክሳብ ሽዑ ናይ ምጽናሕኺ ማዕረ ክንደይ ርግጸኛ ኢኺ? ስለዚ እታ ምንጪ እቲ መዓልቲ ሎማዓንቲ ስለ ዝኾነት ሎማዓንቲ ንራኸብ። ቻው። ይቕሬታ ኣብ እምነት ሓወይ፣ ካብ ስራሕ ጸዊዐካ። ኖ፣ ጸገም የለን። ይትሓዘለይ። ጸገም የለን፣ ቃላት ሓወይ። እወ፣ እወ። እንታይ እየ ክሰምዓካ ደሊኻ ዘለኻ? እስኻ ትሰምዓ እንዶ? እወ፣ ነዚ ወዲ ስጋ ወደይ። ወዲ ስጋ? መን ወዲ ስጋ? ወዲ ስጋ ሞጎስ ማለተይ እኮ እየ። ዋ፣ ኣንታ ቃላት ሓወይ። እስኻ ከምዞም ናይ ጎደና ወድኻ ብሳጉ ትጽዋዕ? ዋ፣ ሞጎስ ነይ ትብል። ዋ፣ ኣጋጊኻኒ እኮ ኢኻ። እንታይ ኣቢልካኒ ኢኻ? እዞም ኩሎም ደቂ ገዛውትና ንኣሽቱ ቆልዑት ሲ ኩሎም እየ ዝብለካ ዘለኹ። ወዲ ስጋ እዮም ድዮም ዝጽውዕዎ? ንዓይ ሕጂ ኣልሚዶም ምስኦም። እምበር ጽቡቕ ኣለኻ እኮ፣ ተጋገኻኒ እኮ። እሞ ሞጎስ፣ እንታይ ኢኻ ሓሲብካሉ ዘለኻ? እወ፣ መቸም ብእምነት ሓወይ፣ ኣነ ካባኻ ወላ ሓንቲ ዝሓብኦ ነገር የብለይ። ትፈልጥ ኢኻ። ሕጂ ኸኣ እዚ ቆልዓ ኣመርዔ ብርኩ ሰይረ ናብርኡ ከውጽኦ ደልየ። እንታይ ትብለኒ? እሞ ጽቡቕ ሓሳብ እንድዩ። እወ። እሞ ሕጂ ኣነ እንታይ እየ ክሕግዘካ? ጽቡቕ። ንስኻ ትሕግዘኒ ዶ? መሊኡ። ንስኻ ምስዞም እንዳ መምህር ጽቡቕ ቅርበት ዘለኩም። እወ። ብዓብዩ ኸኣ ተዋሲብኩም ቤተሰብ ኢኹም ኮንኩም ዘለኹም። ሰሚዕካኒ ኣለኻ? ሕጂ እታ ጓሎም፣ እታ መኣዛ ጓሎም ንወደይ ደልየያ። ክተማኽረኒ። ኦኬ። እሞ ጽቡቕ። ደሓን እዛ ኢልካኒ ዘለኻ ኣነ እርይ ቁጽር ኣቢለ እንዳ መምህር ይነግሮም እሞ፣ እወ። ሽዑ ዝበሉኒ ሓሳብ ከኣ ሒዘልካ መጽእ። ላ፣ ላ፣ ላ። ዋ፣ ዘይወግዑ መልስስ ባዕለይ ደኣ። ባዕለይ ካብ ኣፎም ባዕለይ እየ ዝሰምዕ። ዋ። እወ። እሞ ሕጂ ኣነ ካባይ እንታይ ኢኻ ትደሊ ዘለኻ? ጽቡቕ። ካባኻ ዶ? ካባኻ ዝደልዮ ደኣ ብዙሕ። ንስኻ ቁጸሮም፣ ንቋጸር። ኦኬ። ሽዑ ይህን ይህን ንበሃሃል። እታ ዝብልዋ መልሲ ኸኣ ባዕለይ ካብ ኣፎም ሰምዓ። በቃ እሞ ከምኡ እንተኾይኑ እቲ ሓሳብ፣ ኣነ ጽባሕ ሰዓት 9 ኣብታ ኮሞሳረት ሓማሴን ተቖጸርኩልካ ኸ። ጽቡቕ። ጽቡቕቲ። ኸላስ ከምኣ ትሓይሽ። በቃ፣ ተቋጺርኩም ኣይበለና። ዝበሃል ኣብ ኣፎም ሰምዖ። በቃ። ሓሳብካ ተፍስስ። በቃ፣ ተቋጺርኩም ኣይበለና። በቃ፣ ወዲና ኣለና። ሕራይ ብእምነት ሓወይ። ይቕሬታ ግን ካብ ስራሕ ኣውጺእካ። ወላ ጸገም የለን። ሕራይ፣ ሕራይ። ሕራይ ብእምነት ሓወይ። እዋ፣ ኣንታ ብእምነት ሓወይ፣ ቀላቲ በዓል ስጋሲ ንመኣዛ ጓልና ንሞጎስ ወዶም ደልዮማ ኢልካ ኣሎ ዘረባ? እሱ ከም ወላዲ ንውላዱ ክሓተሉ ንቡር እዩ። ንሕና ኸኣ ኣብቲ ቦታ ተራኺብና እቲ ዝበሃል ንብሎም። ወላ ሓንቲ እኮ ካልእ ጸገም የብላን። እዋ፣ እሞ ኣቦኣ ጌሹ ኣሎ፣ መዓልቲ ሃቡና ዶ ክንብሎም? መምህር ሰንጋል ንትምህርቲ ንኬንያ ከም ዝገሸ ንቐላቲ ነጊረዮ ነይረ። እሱ ግን እንታይ ይብል ኣሎ መሲልኪ? እዛ ቆልዓ ካብ ሰብ ዶ ኣይተወለደትን እያ? መምህር እንተገሸ ሓቦኣ ወይ ኣኮኣ ክህብን ክኸልእን እኮ ይኽእል እዩ። እዚኣ ኸኣ ሓቂ ኣሎ። ንሱ ደኣ ሓቅኻ። እሞ ንደበሳይ ሓወቦኣ ክድውለሉ። ጽብቕቲ። እንታይ ግበሪ መሲልኪ ኪዳን? እስኺ ንደበሳይ ደውልሉ። ኣብቲ ናይ ቆጸራ ቦታ ክርከብ ከም ዘለዎ ከኣ ግበሪ። ድሕሪኡ ኣነ ንሱ ናብቲ ቦታ ከይድና እቲ ዝምለስ ንምልሰሎም። ካልእ ዋላ ሓንቲ ነገር እኮ የብሉን። ደሓን ንደበሳይ ደኣ ደውለሉ። በቃ፣ ከምኣ ግበሪ። ሕራይ። ኣነ ስራሕ ኣይከፈትኩን ክኸይድ። ሕራይ፣ ሕራይ ብእምነት ሓወይ። በቃ። ሕራይ። ብሩኽ መዓልቲ በል። መርሓባ። ሕራይ፣ ሕራይ። ሃሎ ኪዳን ሓፍተይ፣ ከመይ ቀኒኺ? ደበሳይ ሓወይ፣ ከመይ ቀኒኻ? ዓዲ ኩሎም ስድራና ደሓን ድዮም? ዳህያ ኣጥፊእናልኩም ቀኒና። ደሓን ኢና፣ ደሓን ኢና፣ ኩላህና ጽቡቕ ኣለና። ሰንጋል ካብ መገሹ ይመለስ እሞ ንዓዲ ምጹና፣ ውዕል ሕድር ኢልኩም ትኸዱ። ሕጂ እንታይ ትጠቡ ቆልዓ ኣልዩኩም እዩ? ሓቅኻ ኣለኻ ደበሳይ ሓወይ፣ ምቕናይና ክንመጽእ ኢና። እዋእ፣ መምህር ከም ዝገሸ ደኣ ፈሊጥካ ዲኻ? ወይለይ ወይለ፣ ደዊሉለይ እንድዩ፣ ደዊሉለይ። ደሓን ቀኒ ክብል ደዊሉለይ ወይ ደኣ እኳ ንኽውን እምበሪ። ግርም ገበርኩ። እዋእ፣ እሞ እንተርኪብካ ደኣ ሎሚ ገዛ ዘይትመጸኒ? እንታይ ኣሎ ድዩ ገለ? ደሓን ኢና። ግና ንመኣዛ ጓልኩም ዝሓቱ ሰባት መጺኦምና እሞ ምስኦም ክትራኸብ ኢለ እየ። ወይለ ከይጥዕም ስማዕ። ኣንቲ ኪዳን ሓብተይ፣ ወየ መኣዛስ ጓል ኣኺላስ ክሓቱና ኸዓ ጀሚሮም። ጽቡቕ እምበሪ። እንታይ ደኣ ደሊኻ? ኣኺለን እንድየን። ግርም፣ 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 ግርም። ደሓር ከኣ እዘን ደቂ ሓወይ እንታይ ደይወጸን እዩ? ካብ ምህሮ ምህሮ፣ ካብ ቁንጅና ቁንጅና። ኣየ ኣደይ ማርያም ብጥበብ ከይተሃከየት እንድያ ሰሪሓተን። ኣንኳይ ዶ ሓደ ሰብኣይ ኣሽሓት እኳ ምሓተቱለን። ሓራም እየ ዝብለኪ ሓራም። ሓቅኻ ኣለኻ ደበሳይ ሓወይ። እሞ ሕጂ ደኣ እንታይ ንግበር? መዓልቲ ቆጸራ ንጽባሕ እያ። ኣይ ጨበርበረ ክሸማምት ኣብ ኣስመራ እንድየ ዘለኹ። ዋላ ሕጂ ዘይመጸክስ ንሕና እኳ ንዕልል። ካብዚ ዓዲ እንታይ ኣሎ ድዩ? መዓስ ጸወታ ቆልዑ ኮይኑ። ዋይ ጽቡቕ ደበሳይ ሓወይ። ሕራይ በል ቀልጢፍካ እሞ ንገዛ ምጸኒ፣ ኣነ ኸኣ ቡን ቀራሪበ ክጽበየካ እየ። መጻኹ እኮ መጻኹ፣ መጻኹ ኪዳን ሓብተይ፣ መጻኹ። ሕራይ፣ ሕራይ ደበሳይ ሓወይ። ስምዓኒ እንዶ፣ መን ኢኻ እስኻ? ጃምቦ። ጃምቦ ምዃንካ እሞ ክንደይ ግዜ ነጊርካኒ እንዲኻ? ብዛዕባ መንነትካ ግን ክፈልጥ ደልየ ነይረ። ስርሐይ ካሜራማን፣ ኤዲተር፣ ማለት ብዙሕ ስራሕ ከዓ ክሊፓት እዩ። ንህይወተይ ከዓ ብጻዕሪ ዝመርሕ ሰብ እየ። ማለት ካብ ሓዳር ከዓ ነጻ። ኦኬ። ስለዚ ኣነ ንምንታይ የድልየካ? ስለ ዘፍቅረኪ ንፍቕሪ። ንፍቕሪ? ኣታ እዚ ፍቕሪ ነብዚ ክሳብ ክንደይ ሓሲሩ ዘሎ? ሃና፣ ኣነ ዝሓሰረ ፍቕሪ ዘይኮነ፣ እታ ዝኸበረት ህይወተይ ገንሸል ንጹሃን ፍቕሪ ክትከውን ሒዘልኪ መጺአ ኣለኹ። ስለዚ ነዚ ተረዲእኪ ከኣ እስኺ ቅኑዕ መልሲ ንኽትህብኒ ከም ክሱስ ፍርዲ ክጽበ ኣለኹ። እዋእ፣ ስምዓኒ፣ ኣነ እኮ ንዓኻ ኣይፈልጠካን እየ። ከመይ ኢለ እሞ ሓንቲ መዓልቲ ርእየካ ኢለ ብዛዕባ ህይወተይ ክውስን ዝኽእል? ፍቕሪ እኮ ዓቢ ነገር እዩ፣ ኣቕሊልካ እባ ኣይትርኣዮ። መቃወሚ ክትፈልጢ እንታይ እሞ ጸገም ኣሎ? ግዜ ዘይትብል ማለት ብሓንሳብ ዘይንቕኒ። እንታይ? ማለተይሲ ዝያዳ ድሕሪ ዕሊልና ተራኺብናሲ ዝያዳ ካብቲ ውሽጠይ ካብ ምተጋህደልኪ ነይሩ። ፍቓደኛ ኣይኮንኩን። ሶሪ ኣይትሓዘለይ። ኣነ እዚ ፍቕሪ፣ ዕርክነት ገለ ዝበሃል ነገራት ነዚ ዝኾን ግዜ የብለይን። ሓደ ነገር ከመሃረካ ዶ? እታ ንዓኻ ትመስለካ ሰብ ንዓ ድለያ። ምሳይ ኮፍ ኢልኪ ከለኺ ንምንታይ ክደልያ? ሃና፣ እዛ ምኽሪ እዚኣ ንዓይ ትምልከተኒ እያ። ደሓር ከኣ ፈቲኺ ጸሊእኺ ንስኺ ናተይ ኢኺ። እዋ። ኣነ ከማኻ ዓይነት ፈጣጥ ኣፍቃሪ ርእየ ኣይፈልጥን እየ። ከመይ ኢልኪ ክትፈልጢ? ማለት ብጀካ ሓደ ሰብ ካልእ ኣፍቂርኪ ትፈልጢ ዲኺ? እዋ። ምስ ሓደ ሰብ ጥራሕ ከ ዝፈትወካ ከም እንታይ ፈሊጥካ? ስምዓኒ። ኣነ ፍቕሪ ሓንሳብን ምስ ሓደን ምዃን እየ ዝኣምን። ክልተ ሰለስተ ንዓይ ኣየድልየንን። ዓመት ሙሉእ ከም ዘለኹ ብቴሌፎን ነጊረኪ እየ ሃና። ደሓር ከኣ እኮ ኣብ ሓሳብ እኮ ጠዋሞ ዝበሃል ነገር የብለይን። እታ ሓንትን እንኮን ዘፍቅራ ጓል ሄዋን ግን ንስኺ ኢኺ። ብድሕሬኽን ቅድሜኽን ዝኾነት ጓል ኣንስተይቲ ኣፍቂረ ኣይፈልጥን እየ። እመንኒ። እሞ በል ቃላት ሓወይ፣ ብቆጸራና መሰረት ስድራ ቤት ሰንጋል መጺና ኣለና እሞ፣ ሃየ በል እስኻ ኸኣ እቲ ሒዝካዮ ዝመጻእካ ሓሳብ ኣፍስሶ። ሕራይ። ኖ፣ ደሓን፣ ደሓን። ክብረት ሃበለይ። ቃላት ሓወይ ዘይግባእ። ብዛዕባኡ ዶ ይበጻሕና? ደሓን፣ ደሓን፣ ንቡር እንድዩ። ኮፍ ኢልካ ጥራይ ትዛረብ። እዋእ። ኮፍ ኢልካ ትዛረብ። ሓራም፣ ሓራም፣ ሓራም ኮፍ ኢልካ ትዛረብ። ዋእ። ሕራይ። ይግባእ። ሕራይ እሞ ክብረት ሃበለይ። ዘምጻኒ ጉዳይ ክኣቱ። ደበሳይ ሓወይ። ብእምነት ሓወይ። መቸም ዓዲ ሙሉእ ዝፈልጠኩም ወራዙ ዓዲ እንዲኹም። ሕጂ ኸኣ ፍቕርኻ ዝደለየ ጓልካ፣ ጽልእኻ ዝደለየ ኸኣ ጓል ላምካ ከም ዝበሃል፣ እዋእ፣ ምሳኹም መውስቦ ደልየ። እ? እዚ ክብል ከለኹ ኸኣ ናትኩም ክብርን ዝናን ርእየ፣ ንዓኹም ርእየ መሪጸ። ኣነ ኸኣ ብኽብርን ብዓጽምን መዛኑ ስለ ዝኾንና እየ ከምኡ ዝብለኩም ዘለኹ። ትሕሾ ቃላት ሓወይ፣ ትሕሾ፣ ትሕሾ። የቐንየልና፣ ክብረት ሃበልና፣ ክብረት ሃበልና። እወ፣ ጓልኩም ንወደይ ክትቡኒ። ኣብ ቤተይ ከም ማይ ሓቒቕ ክትዛሪ፣ እ? ከም ሳዕሪ ሮማሪ ክተስፋሕፍሕ፣ ከም ሓቋፊት ደርሆ ክትጫጭሕ፣ እ? ከም ጠባው ላም ከኣ ክተንባሕብሕ ደልየ። መኣዛ ጓልኩም ርጋጻ ደረተይ ክኣቱ፣ ዋእ፣ ደልየ እሞ፣ ንስኹም ከኣ ከም ወለዲ ፍታውኩምን ድሌትኩም ክትገልጹለይ ደልየ። ኣንታ በእምነት ሓወይ፣ እቲ እምባ ክትኮኑና መጸግዒ፣ ጎልጎል ክትኮኑና መሳፍሒ ዝብል ባህሊ ናይ ኣቦታትና፣ እዞም ከተማ ከይፈለጥና ቀይርኩሞ ኢኹም መስለኒ። ኣንታ ቀላቢ፣ እንታይ ደኣ እንቋቑሖ ደርሆ ተብዝሕ ደኣ። ክገርመካ ደበሳይ ሓወይ፣ ከምዛ ናይ ቀላቲ ኣተሓትታ ሎሚ በኹሪ እዝነይ፣ በኹሪ እዝነይ እየ ዝሰምዓ ዘለኹ። ኣንታ ላግጺ ዶ ግደፉ፣ ላግጺ እባ ግደፉ። ዋ፣ ቁም ነገር ዶ ኣይኮንናን ንዛረብ ዘለና? ሓላፊቱ፣ ዋ፣ ኣነ ኸኣ ከምኡ እንተበልኩሲ፣ ሊቃውንቲ ምሁራትን ኢኹም እሞ ለውጢ ተኾነልኩም ኢለ እኮ እየ። ደሓን ሕራይ ኣይትኾሪ እሞ፣ ኣይትኾሪ እሞ። ሕጂ መኣዛ ጓልናሲ ንመኖም ወድኻ ኢኻ ትሓተና ዘለኻ? ንሞጎስ ወደይ። ሞጎስ? እወ። ሞጎስ እቲ ሽጋራ ቀልቂሉ ፈቐዶ ኣንጎሎ ቦኸኽ ክብል ዝውዕል ንዑ ኢኻ ንጓልና ክህበካ ትሓትት ዘለኻ? ቀላቲ ወዲ ዶ? ንወዲ ስጋ ወደይሲ ዝኹሉ ዝንጠላ? እንታይ ማለት? ወዲ ስጋ ወደይ እኮ ፈቐዶ ኣንጎሎ እንተወዓለ ኣመሓዳሪ፣ ሽጋራ ቀልቂሉ እንተወዓለ ኳዕናን ሰብኣይ እኮ እዩ። እንታይ ማለትካ ኢኻ? ደሓር ከኣ ንእስነት ሒዝዎ ተተጋገየ እኮ ብምኽርን ማዕዳን ዝምለስ ሰብ እዩ። ሓላፊቱ እንታይ ማለትካ ኢኻ? ሓላፊቱ ደሓን ቀላቲ ዓው ሞይተ። ደሓን፣ ደሓን፣ ዓዋይ። ዘይከውን ዘረባ። ኣብ ፍታሕ እንዶ ነቶ፣ ኣብቲ ፍታሕ ነቶ በቃ። ሕራይ ምሕታት ትሓተና ኣለኻ። ሞጎስ ወድኻ ግን ከም ዝሕመ ሞያ የብሉ፣ ስራሕ ኣይሰርሕ፣ ዓዲ ውዕል፣ እንታይ ናቱ በዚ ናይ ከተማ ጎደና ውዕል። ሕጂ ንጓልናስ እንታይ ሰሪሑ እዩ ከነባብራ? እንታይ ሰሪሑ ከነባብራ? ግደፍ፣ ግደፍ ደበሳይ። እዛ ሽምጠጣን ጉጥያን እኔ በላ። ግደፍ። እንታይ ኮንካ ኢኻ? ሞጎስ ወደይ ስራሕ እንተሒዙ እኮ እየ ዝብለካ ዘለኹ። ስራሕ እንተሒዙ ይትረፍ ንሓንቲ ጓልካ ንምሉእ ማይ ቤትና ክኸውን ዝኽእል ሰብኣይ እኮ እዩ። ደሓር ከኣ እቲ ትካረይትልና ስጋይ ናበይ ምስ ከደ እዩ? ንዓይ ንገዛይ ሓሊፉሲ ንኹሉ ከባቢ ንኹሉ ዓዲ ዝኸውን ዘሎ ዶ ኣይኮነን? እንታይ ክተዛርበና ደሊኻ ኢኻ? ደሓን ደሓን ቀራጺ፣ ዋእ። ዋእ። ዓው ዓው እንዶ ኣይትበል። ወይ ደኣ ንደበሳይ ኣይተረዳእካዮን ቁጥዕ ቁጥዕ እንዳበልካ እምበር። እንታይ ኮነ ዘይርድኦ? ሞጎስ ወድኻሲ ስርሑ ሰሪሑ ናብ ሰብ ከይተጸግዐ ኢድካ ከይጠመተሲ ንጓልና ከመሓድራ ይኽእል ዶ ማለት እዩ? ብእምነት ኣይተጸባብቐሉ። ብእምነት ኣይተጸባብቐሉ እብለካ ኣለኹ። ከምኣ ኣይኮነትን እታ ኣበሃህልኡ። ወይለከ። እታ ከምኣ ኣይኮነትን። እዚ ደበሳይ። ከምኣ ዲኻ ሓሲብካያ? ኩሉ ንሱ፣ ኩሉ ንሱ። ዋእ፣ ወኸው ሓሲበዮ። ግርም፣ ግርም። ከምኡ እንተኾይኑ እቲ ዘረባ ጽቡቕ፣ ደሓን። እሞ ኣነ ወደይ ኣብዛ ጥቓይ ኮይኑ ናብርኡ ሓዳሩ ክገብር፣ ንኹሉ ሰብ ክኸውን ዘድልዮ ነገራት ኩሉ ምሉእ ዘጉድል ቀሪበሉ ኣለኹ እሞኒ እንታይ ትብሉ? እንተኾይኑ ደኣ ጽቡቕ። ከምኡ እንተኾይኑ፣ ደሓን ጓልና ሓቲትና ከኣ ንነግሮ። ጓልና ሓቲትና ኢና ክንምልሰሉ። ደሓን ሕራይ። እሞ ንጓልና ሓቲትና መልሲ ክንህበካ። ጽቡቕ፣ ጽቡቕ ዘረባ። እሞ ጽባሕ ቆጸራና ኣብዚኣ ዶ ትኹን? ጽቡቕ። ኣብዚኣ? ጽባሕ ኣብዛ ሰዓት እዚኣ፣ ኣብዛ ቦታ እዚኣ። ግርም። በቃ። ወዲእና ኣለና። በቃ። ሰላም መዓልቲ በሉ። ከይደ፣ ክብረት ሃበለይ። ኣንታ እቲ ወዲ ሓደ ተባዕ እኮ እዩ፣ ፈቖዶ ኣንጎሎታት ስቕ ኢሉ ትምባኾን ሽጋራን ኣብ ፍፍፍ ክብል ይውዕል። ንጓልና ክጻወተላ? ከመይ ጌርካ ኣነባብራ? ደሓን፣ ደሓን ደበሳይ ሓወይ። ንሕና ከይድና ጓልና ንሓትት። ዝበሎ ተሰሚዕና ከኣ መልሲ ንህቦ። ይወዲ ስጋ ወደይ፣ ኣይደሓናን ኢና። ደሓን ኢና ፋዘር። እንዳ መምህር ሰንጋል ሕራይ ይብሉና ዶ? መኣዛኸ ነቲ ሕቶ ተቐቢላ ሕራይ ትብሎ ክብልስ ውሽጠይ ተረቢሹ ጸኒሑ። እንታይ ዘረብሽ ኣለካ? ንሕና እኮ ጓልኩም ኢና ሃቡና ኢልናዮም እምበሪ ሉል ኣቐብሉና ኣይበልናዮምን። ሕጂ ኣብቲ ናይ ቆጸራ ቦታኹም ቅንዕናና ሪኦም ሕራይ ክብሉናስ ኣብዚኣ ኮይነ ጸሎተይ ከዕርግ ጸኒሐ። እንታይ? ኣብዚ ኮንካ ጸሎት ተዕርግ ጸኒሕካ? ኣብዚ እንዳ ስጋ? እወ ፋዘር። ኣይ ወዲ ስጋ ወደይ፣ እዚ ኩሉ ቤተ ክርስትያናት ናበይ ምስ ከደካ እዩ ደኣ ኣብዛ እንዳ ስጋ ኮንካ ዘጻለትካ? ለውጢ ተኾነኒ ኢለ እኮ። ንዓ፣ ንዓ ወዲ ስጋ ወደይ። እንታይ ኢኻ ትብሎ፣ እዚ ኔትወርክ ኣብዚ እንዳ ስጋ የለን። ተፋሊጥና እኮ ኢና። ተፋሊጥና። እስኻ ብዓይነ ልብኻ ናብዛ ካሳ፣ ኣነ ኣቦኻ ኸዓ ናባኻ። ተፋሊጥና እኮ ኢና። ተፋሊጥና ኢና እብለካ ኣለኹ። ትሰምዓኒ ዘለኻ? ኪድ ደኣ ንዓ። ኪድ ኣብታ ዝለመድካያ ጎልጎል ዶሮና ጽበየካ ኣለኹ። እታ ጎልጎል። ኣታ ፋዘር፣ እንታይ እየ በዲለካ? ባዕልኻ መጺኻ ዘይትሕግዘኒ ትብለኒ። ባዕልኻ ትሰጎኒ። ኣከላቢትካኒ እኮ ንዓይ። ኣኻልብ እንኮሱኻ ኣኻልብ፣ ንዓኻ ደኣ እንታይ ከከላብተልካ? ዓይንኻን ካሳን ክሳብ ዘይተፈላለኹም ኣነ ንስኻን ኣይክንሰማማዕን ኢና። ውጻእ። ክዳን ወጸልካ፣ ኩሉ ሓዲኡ ዝኾነ ሰብኣይ ከድናልካ ኣለና። ቀጣኺ፣ ቀጣኺ፣ ቀጣኺ። ኣንታ ደበሳ ሓወይ፣ ቆጸራ ምስ እንዳ ቀላቲ ደኣ ከመይ ነበረ? ኣብቲ ቆጸራ ኣነን ብእምነትን ኢና ከድናዮም። ንሱ ግን ካብ መፈለምትኡ ንበይኑ እዩ መጺኡና። እዋእ፣ ካብ ንበይኑ ጢልጢል እንዳበለ መጺእኩም? ሓራ፣ ከምዛ ዝብለኪ፣ ንሕና ውሒድና እንተበልናስ ናቱ ኸኣ ዝገደደ እንዲ። ኣንቲ ኺዳን፣ እዞም ከተማሲ ዋላ፣ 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 ዋላ ነዚ ባህልን ወግዕን ናይ ኣቦታትናሲ ከም ዝጥዕሞም ገይሮም እዮም ዝጋናዘይሉ ዘለዉ። እሞ መወዳእትኡ ደኣ እንታይ ገበርኩም? መፈለምትኡ ዘይጸበቐ ዶ መወዳእታ እንታይ ጣቋ ክህልዎ ኢልክዮ? ግን እቲ ዕላል ብኸፊል ከምዚ ይመስል ነይሩ። ዓዲ ሙሉእ ዝፈልጠኩም ወራዙ ዓዲ እንዲኹም። ሕጂ ኸኣ ፍቕርኻ ዝደለየ ጓልካ፣ ጽልእኻ ዝደለየ ኸኣ ጓላምካ ከም ዝበሃል፣ ምሳኹም መውስቦ ደልየ። እ? እዚ ክብል ከለኹ ኸኣ ናትኩም ክብርን ዝናን ርእየ፣ ንዓኹም ርእየ መሪጸ። ኣነ ኸኣ ብኽብርን ብዓጽምን መዛኑ ስለ ዝኾንና እየ ከምኡ ዝብለኩም ዘለኹ። መኣዛ ጓልኩም ርጋጻ ደርኺ ክኣቱ፣ ዋእ፣ ደልየ እሞ ንስኹም ከኣ ከም ወለዲ ፍታውኩምን ድሌትኩም ክትገልጹለይ ደልየ። ሕጂ መኣዛ ጓልናሲ ንመኖም ወድኻ ኢኻ ክንህበካ ትሓተና ዘለኻ? ንሞጎስ ወደይ። ሞጎስ ወድኻሲ ስርሑ ሰሪሑ ናብ ሰብ ከይተጸግዐ ኢድካ ከይጠመተሲ ንጓልና ከመሓድራ ይኽእል ዶ? ወደይ ኣብዛ ጥቓይ ኮይኑ ናብርኡ ሓዳሩ ክገብር፣ እ? ንኹሉ ሰብ ክኸውን ዘድልዮ ነገራት ኩሉ ምሉእ ዘይጉዱል ቀሪበሉ ኣለኹ እሞኒ እንታይ ትብሉ? ትኾኑ እያ ጽቡቕ። ከምኡ እንተኾይኑ፣ ደሓን ጓልና ሓቲትና ኸኣ ንነግሮ። ጓልና ሓቲትና ኢና ክንምልሰሉ። ደሓን ሕራይ። እሞ ንጓልና ሓቲትና መልሲ ክንህበካ። ደሓር እብለኪ ብቆጸራ ተፋላሊና። ደሓን። እቲ ዝበሃል ዘሎ ንመኣዛ ጓልና ንነግራ። እወ። መልሲ ኸኣ እስኻ ሒዝካሎም ትኸይድ። የግዲ፣ የግዲ፣ ኣይ ኣፎም ኣቢሎም ድዮም ዝጽበዩ ዘለዉ? ይሕመቕ ይጸብቕሲ መልሲ ክንሰደሎም ኣለና። እም? ትም ምባል ኣይኮነን፣ ኣብ ቆጸራ ምድንጓይ እውን ነውሪ፣ ነውሪ። ሓቅኻ ኣለኻ ደበሳይ ሓወይ። በልታ ቆልዓ ኸኣ ጥዑም ኣዛርባ። ቅድሚ ሰብ ዘይተመርዓኹ ኢልኪ ተዕገርግሪ ከም ዘይነበርክሲ፣ ሕጂ እኮ ህጣምኪ እዩ ጠፊኡ ዘሎ። ማሚ፣ እንታይ እሞ ክገብር? ሓደ ዝጠቅም ተሳኢኑ። ኣየ መኣዝ ጓለይ፣ እቲ ሞጎስ ወዲ ስጋ ይርብሻ ኣሎ እንዶ ኣይሰማዕናን። እውይ፣ ኣቲ ማሚ እንታይ ገይረኪ? እዚ ፈረስ ሰይጣን ዝመስል ሰብ፣ ዋይ፣ ንሱ ንውቃጥኡ። ንዕኡ እኮ ሰባት እንተሸጊሮምኻ መፈራርሒ ጥራሕ ኢኻ ትጥቀመሉ። ወይለ። እንታይ ደኣ ንበይንኺ ትስሕቂ? እንታይ ደኣ ስሓቅ ተዛሪበ ድየ? ከምኡ ዘይኮነ ደበሳይ ሓወይ። መኣዛ ጓለይ እምበር ተራእያትኒ። ቅድሚ ምሕታተይ እንታይ ኢላ ከም ትምልሰለይ ፈሊጠ እየ ቀዲሙ ዘስሕቐኒ ዘሎ። ናይ ወርቂ ኸ ናይ ውሻጠ ከ እንተኾይኑስ በላ ደለ ባዕልኽን ፈልጣ። ሃይ ደኣ እዛ ቡን ክድሕልና። እሳ ደኣ ምን ክትብል ኢላ። ደቂ ሎሚ ደኣ ዝብልዎ ደኣ ብዙሕ።